هذا عينة كوهرنت زخونه حقي يدلين عدتات نابنات كم زين أبنات بعلى معبلات عدتات كم بعلى أمريكا هذا عينة حقي يزلو أبو نختبات صح نتبهلاوي زبهال عينة كتبها كتساقاقر لك نو صاب زي الساقاقر كايو تبقوا زلو هزبي بتبهلاوي يخيد እቲ ኣብ ከተመኛ ኣብቲ ናይ ካፒታሊስት ስርዓት ዘሎ ድማ በቲ ናይ ሃገረሰብ ባህላዊ ሕግታት ክኸይድ ኣይክእልን እዩ Thank you, Prof. ዮካም Yeah, ቀኒልና ፕሮፌሰር ብጣዕሚ ስራሕ ዝበለ ዋላ ከዓ ኣዝዩ ሰፊሕ ምዃኑ እኳ ርዲእ ግን ዋላ እተን ፒን ፖይንትስ ንባዕለን ኣገደስቲ ዝኾነ መግለፂ ነይሩ ምናልባት ሳማራይዝ ምግባር ዝኣክል ኣብቲ ክስታይ 3 ነገራት እየን ብፕሮፌሰር ቀሪበን ሓንቲ እቲኦም ክልቲኦም ሕግታት ከመይ ይመስሉ ካልኣይ እዞም ክልተ ወይ ድማ ሕግታት ብሓፈሻ ከመይ ይመስሉ ዝብል እዩ ተቐዳማይ ኣብቲ ካልኣይ እዞም ክልተ ሕግታት ባህላውን ሕግታትን እዚ ሃገራዊ ዘመናዊ ሕግታት ክልቲኦም ጎኒ ንጎኒ ክሰርሑ ከለዉ ዘለዎም ፀገማት ወይ እንታይ ፀገማት ይፍጠሩ ሳልሳይ ከዓ ነቲ ፀገማት ብኸመይ ንፈትሖ ወይ ክፍታሕ ይከኣል ኣብ መወዳእታ ከዓ ካብ መደምደምታ እውን ሓንቲ ክታብተን መፍትሒት ናታቶም ዘቕረቡ ኣለዉ ስለዚ ኣብቲ ቀዳማይ ክፋል 3 ዓይነታት ሕግታት ከም ዘለዉ መንግስታዊ ወይ ሃገራዊ ሕግታት ንብሎም እዮም እቲ ካልኦት ባህላዊ ሕግታት እዩ እቲ ሳልሳይ ከዓ እቶም ሕብረተሰባዊ ወይ ድማ ኖርምስ ኤን ካስተምስ ኢልና ንገልፆም ምዃኖም እዮም ኣብቲ ካልኣይ ክፋል እዞም ክልተ ባህላውን ዘመናውን ሕግታት ብክልተ ነገራት ክልቲኦም ምእኩልን ዘይምእኩልን ክኾኑ ከም ዝኽእሉ ብኣብነታት ናይ ሃገራት ኣፍሪቃ ተሰንዩ ዝቐረበ ዘመሳስልን ዝፈላለዩን ክስታያትን ትሕዝቶታትን ምስኡ ካብኡ ናይ ህዝቢ ተሳታፍነት ዘለዎ ኣብ ቁጠባን መሬትን ዘለዎ ፅልዋ ከሪኡና ከኢሎም ማለት እዩ ካልእ እቲ ኣወንታውን ኣሉታውን ኣብዚ ክልቲኡ ዘሎ ብኸመይ ክረኣይ ይኽእል እዩ ምናልባት ኣብቲ ኣወንታዊ ኣብዚ ዘመናዊ እዋን ዝህቦ ዘሎ ኣገልግሎት ብከምኡ ብኸመይ ክንሪኦ ከም ዘለና ተዋሃሂዱ ክሰርሕ ከም ዝኽእል እዩ ካልእ እቲ ኣሉታዊ ካብኡ ሓደ ዘጋራጩ ነገራት እንታይ ኣለዎ ዘጋራጩ ነገራት ከም ዘለዎ ኣብ መስርሕ ዲሞክራሲ ዝፈጥሮ ተፅዕኖታት ኣብ ህንፀት ሃገር ዘስዕቦ ሃስያታት ኣብ ቁጠባዊ ስርዓተ ምሕደራ ወይ ድማ ኣብ ስርዓተ ቁጠባዊ ምሕደራ ዘስዕቦ ሃስያታት እውን ከም ዘሎ ከም ኣሉታ ክረኣይ ከም ዝኽእል እዚ ባህላዊ ሕግታት ማለት እዩ ኣብ መወዳእታ ከም መፍትሒ ዝቐረበ እንድሕር ኣሎ ኮይኑ ነቲ ኣብ ገጠር ዝነብር ምስቲ ኣብ ምዕቡል ከተማታት ዝነብር ከተሰጋግሮን ከተዋሃዶን ከም ዝግባእ ማለት ብቁጠባ ብመነባብሮ ብተሳታፍነት ካብቲ ባህላዊ ናብቲ ዘመናዊ ብምእታው እቲ ምዕሩይ ዝኾነ ሕግታት ክትፈጥር ከም ትኽእል እዩ ተነጊሩ ማለት እዩ ካብዚ ከም ብመጠኑ ገለ ሃገራት ዝፈተንኦ ገለ ዓወታት ዝረኸባሉ ከም ቦትስዋና ሳውዝ ኣፍሪካ ሶማሊላንድ ምስ ሕፅረታቱ እዩ ተገሊፁ ስለዚ ነዚታት ብምርኣይ ከም መደምደምታ ፕሮፌሰር ዘቕረቦ እቲ ባህላዊ ቁጠባ ናብ ዘመናዊ ምስግጋርን ምውሃድን ከም ዝግባእ ከም ኣብነት ንዋንነት መሬት ብምጥቃስ ዝምልከት እዩ ተዛዚሙ ስለዚ ምናልባት ሕፀር ፅሙቕ ኣቢለ ከቕርቦ ፈተንኩ እዩ ካብ ናይ ፕሮፌሰር ካብዚ ሓሊፍና ግን ምናልባት ክበርህ ኣለዎ ሕተት ኣለዎ ዝበሃል ናብቲ ገዛ ክንገድፎ ኢና ሰሰናይ ፅቡቅ ምሸት ኣምሲልና ናባኻትኩም ገድፎ እየ ቢሆን እንዳተኸታተልካ ዝሓቱ ኣሕፂር እያ ደ ፕሮፌሰር ወይስ ገለ ኣይከውን ብጣዕሚ ፅቡቅ ጌርካ ፀሚቕኳ እያ ከምቲ ግቡእ እኳ
أقدم أقصد كان يرنتي باوربوينت أنتي أحن جن ولا مس كم عالم كا حجر أيام بر بتعمل صوب غير كاسو ميكو هارب كايلخ هو انكو عم باين بمكنا سمعكو تقصتي تخوني ناي قد ان تسمعوا كوفي الكام بيبي الكايتر بلنس الذي زون قالوا تكاهمو سميعهم كنت تسا قبرمو كي حاتتنا كلنا قدمنا حافظ ولا أدوى الله أخا أوريدي مسلني هو انا واخي يا جونس الصغاري خات صوعم صغار باشا حني حزة ولا باشا جون بحال خاد حن ثري الرأي كلمش نايدو مسكين نايدي خان ده كلاي لسه كريه خيل يعني جون شجرين سجل بحال خاد نار أخايم اوكي هاي اوكي مو باشاي مثلا لو بلالي وباشاي دل اوكي انا ثانك بقى يو يسمع له هو هو اوكي يغني لنا بطعم يغني لنا سنيتنا كم غزا كم دما غايش بزياده العلو كل قاني بروفيسور كيدانه منكساب كا بطعم يمسكنه تارغات كل قدم حجز نبره حلاف زلاف زنبره ناي زي مردا زمسل زنبره أنا تساتف كو ريزولفت كوين قبل يبقع مغنياتو نتي النبابر كم نصبرقنا جباب معطوط كم نصبرقنا إيكونومي يروس لزقلوس بروفيسور فانتاستيك بتعمي أنا دسيلوني مغنياتو بزح نقرات ريزولف يرو هذا حجز نبرة قبل بفلات يكون بزي فلات نبرة حلخلخ مالتي زخونة يكون معبالينا حبرة النبابر بقطبة خمس وسن الرجاجي لنا مالتي بمصنع درجة ولا بإكزامبلز درجة كتم مهارو تخيل كردا أكاد تخيل من قد مالتي لذي هذا نجار حيزان ده حكاية غير أنا نستذ نبر نتردد أنا إيكونومي انتاي كم تقبر بزحات ونقد محجي لكاونت تزاربو ولا خمسين بروفيسور ونتقيسو نبره أب ماركسيزم مود أوف برودكشن إلهم كزاربو كم جابا ما أتوتي لهم تزاربو كاو بزفلة يكون إنجليز ونسوس الذي تفكر يوم مالتي جاستيفاي غيره مالتي نتنجرات دسيلوني بتعمي يغني لنا خمس جنة كأيز اللي مالتيو اتخال نجارات ناي لمدتات جرمل ولا وش حنت عدون كان صبارق زخيريو جزع عدوستو جزع عدوستو للمدناتهم علوهم قال يوم لب زي ورعو صنحوها لب زي ورعو صنحوها ازي معبالي فتحو مالتي وعيل حدي روسي تقابا معطت مستغيرة كبلي مالتي كم فتح هذا قربو نقر نحر لي لما نتي ديفرنسس ناي بهالتات بروفيسور زغربو كركب كم زلو تدحريت زلو أقابا معطت نابتي قدميت زلو نابتي زل عالم معبيل زلو قابا معطت اندحر مسيخايو ريكونسيليشن منصب مالتي In other words بهلا أزر أربعة نيشن ستيت شعوب نال الدلت تخيد مال تا دولة تبهل تمتص مالتي مو من أربعة executive body عند هريا بلاشي واحد نجر تتكالات سلزلو تا نيشن ستيت سلزلا كسرع تغير نزينا خنردا نخل كابزلو معالت بروفيسور ولو مالتي ስለዚህ بتعامي دس زبلي حنت نجر جن من أربعة كتبرها له هاي لذا حسبة ብዙሕ ሽግር ኣይኮነን ናይ ባህላ ድዩ ወይ ዝያዳ ምዕማቕ ዘድልዮ ድዩ ክብፅሕ ዘለዎ ነገር እንታይ ባህላውን ዘበናውን ሕግታት ኣፍሪቃ ጥቕሙን ጉድኣቱን እንዳትብል ዘላ ሕጂ እታ ባህላውን ዘበናውን ሲ ንዓይ ቁርብ ናይ ሕልኽልኽ ፈጢራት ናይ ዘይምርዳእ ፈጢራት ኣላ ኣላ ምክንያቱ ኣነ ዝርዳእኒ እቲ ባህሊ ንባዕሉ ንኩሉ እዩ ዝሓቕፎ ባህላ እየ ቅድሚ ሕጂ እውን ከምኡ ኢለ ተዛሪበ ነይሩ ወላ ልምዲ ኹን ወላ ናይ ገዛ ከም ዝኽብሎ ፅናሕኩ ዓዲ ክስቶኹን ዓዲ ክስቶኹን ወላ ዝኾነ ይኹን ነገራት ኮታ ኣብቲ ትራዲሽናል ዝኾነ ነገር ዝኸይድ ነገራት እዚኦም ኩሎም ከም ነፀብራቕ ናይቲ ኢኮኖሚ ኣናባባርን ናይቲ ኢኮኖሚ ስለ ዝኸዱ ባህላውን ዘበናውን ክንብል ኣይንኽእል ኢና ምክንያቱ እቲ ዘበናዊ ባዕሉ ኣብ ውሽጢ ባህሊ እዩ ዝርከብ እቲ ቅድሚኡ ዝነበረ ኣነባባሪ እውን ኣብ ውሽጢ ባህሊ እዩ ዝርከብ ስለዚ ብናተይ ኣባህላ ባህሊ ምናልባት ከም ሕቶ ከቅርበቶ ኮይነሲ how do you define it
انتاين كيحقف معاس كي تجميرو معاش يمسيو وز نجر تبل بدحريو قلتيفا خيس لزخونكو مقلتي خاخص بقى مالتي تتغايلو يغني اللي نابي هو نابا بروس حراي زمتعك هيانت بتاع صبغتيا حق خلخا نابنت حجي تراديشن كنبل كلناس ባህላዊ ዝብል ትርጓሜ ብልክዕ ይገልፆ ዲና እቲ ትራዲሽን እምበር ሎሚ ዝግበር ዘበናዊ ዝኾነ ነገራት ናይቲ ትራዲሽን ኣካል እዩ ማለት እዩ ምክንያቱ እቲ ትራዲሽን መዓስ ዝጅመር መዓስ ከጠጠው ዝብል እቲ ትራዲሽን ጠጠው ይብል ድዩ ናብ ዘበናዊ በይኑ ንክጅመር ትብል ሕቶ ተሓቶ ዘለካ ፅቡቅ ሕቶ እዩ ምክንያቱ እቲ ባህላዊ ሲ እንታይ እዩ ማለት እዩ ካብ ጀነሬሽን ዝተወርሰ ግን ስጋብ ሕጂ ዝቕፅል ዘሎ እዩ ከምኡ እንድሕሪ ኮይኑ እቲ ዘመናውን ባህላውን ክትፈላለዮ ይትኽእልን ኢኻ ናይ ግዜ ኩነታት ኢና ንዛረብ ዘለና እቲ ባህላዊስ መዓስ ተጀሚሩ ስጋዕ መዓስ ከይቕፅል ኣሎ መዓስ ኢኸ ብዘመናዊ ዝትካእ ዝብል ሕቶ ፅቡቅ ኣለካ ናይ ቃላት ጉድለታት ይመስለኒ ግን ባህላዊ ትራዲሽናል ክንብል ከለና ካብ ዝሓለፈ ጀነሬሽን ዝተወርሰ ግን ስጋብ ሕጂ ዝሰርሕ ዘሎ እዩ ባህላዊ ዝበሃል ስጋብ ሕጂ ዝሰርሕ ዘሎ እንድሕሪ ኮይኑ ከዓ ምስቲ ዘበናዊ እቲ ዘበናዊ እውን ኣካልናቱ እዩ ማለት እዩ ፅቡቅ ኣለካ ሕጂ እንታይ እዩ እቲ ባህላዊ ዝበሃል ሕጊ ቅድሚ ካፒታሊዝም ኣብ ኣፍሪካ ናብነት ቅድሚ ካፒታሊዝም ምክንያቱ ሞስትሊ ካፒታሊዝም በዚ ባዕዳዊ ግዛእታት ስለ ዝመፀ ቅድሚኡ ዝሰርሕ ዝነበረ ግን ስጋብ ሕጂ ዋላ እኳ ምቅያር እንተገበረ ስጋብ ሕጂ ዘሎ እዩ ምክንያቱ ስጋብ ሕጂ ስለ ዘሎ ኢና ጎኒ ጎኒ ኮይኑ ሰርሕ ኣሎ ንብሎ ዘለና እቲ ዘበናዊ ኢልናዮ ዘለና ግን ኣብ ክንዲ ዘበናዊ መንግስታዊ ሕግታት ክንብል ዝሓሸ ምኾነ ነይሩ ኦፊሻል መንግስቲ ዝመፀ ፕሮፌሰር ጎሮ ምእንቲ ክትዕመልካ ንምግላፃሲ ወላት መንግስታዊ ትብሎ ዘለካ ወላ እውን መንግስቲ እንድሕሪ ብጣዕሚ ድኹም ኣብ ዝኾነሉ ዘበን እንድሕሪ ኣቲና ወይ ዝኾነ ይኹን ምዕባለ ድሕሪ ሕጂ ዝመፅእ እንድሕሪ ድልዩ ንበሎ ብግምት ኩሉ ሲ ነፀብራቕ ናይቲ ኢኮኖምን ባህሊ እዩ ባህላ ኣነ ሕጂ ከመይ ጌርካ ዋላ መንግስታዊ በሎስ ባህሊ እዩ ዋላ ቅድመ መንግስታዊ ዝነበረ ኣገባባት ባህሊ እዩ ኣነ ተረድኦ እንታይ ኩሎም ሲ ከም ነፀብራቕ ናይ ኢኮኖሚ ከምቲ ድበልካዮ ኣብ ትሕቲ ኣብ ውሽጢ ባህሊ ዝሕቆፉ ስለ ዝኾኑ ሲ እታ ዘበናውን ዘይዘበናውን ወላ ዘበናውን በሎ ወላ ዘይዘበናዊ ይኹን ሲ ባህሊ እዩ ብምዕባለ ጥራይ ብርክታት ናይ ምዕባለ ጥራይ ዝፍለ ዘሎ እሞ እታ ኢኮኖሚ ካብ ምፃኻያሲ ኣብኡ ከም ነፀብራቕ ናቱ ድግለፅ ዘይኮነን ኩሉ ግዜ እዋ ፅቡቅ ኣለካ ልክዕ ኣለካ ቅበላ እዚኣ ሙሉእ ብምሉእ ግን እቲ ባህላዊ ክንብል ከለና ንኣብነት ንሓፅሮ ዘለና ኣብቲ ናይ ፐዛንት ኣግሪካልቸርን ኣብቲ ናይ ኖማዲክ ፖፑሌሽን ኖማዲዝም ንኦም ኣብ ዘገልግል ስርዓት ማለትና ኢና ከም ባህላዊ ዝብሎ ዘለኹ ኣነ እንታይ ማለት እዩ ካብ ቀደም ዝተወርሰ እዩ ስጋብ ሕጂ ከዓ ዘሎ እዩ ምናልባት እቲ ናይ መንግስቲ ዘበናዊ ንብሎ ዘለና ኣብቲ ናይ ካፒታሊዝም ዘሎ ምናልባት ቅድሚ ባዕዳዊ መግዛእቲ ብዙሕ ኣይነበረን ኣብ ኣፍሪካ ብኡ ናይ ግዜ ክስታይ ኣሎ እምበር ሓቅኻ ዋላ እቲ ዘበናዊ ዝበሃል ሰ ኩሉ ግዜ ባህላዊ እዩ እስራኤል የቀኒየለይ በቃ ሰላም ዋዕሉ ተሃዊ ሓራ ድሓን ፅቡቅ የቀኒየለይ ታሕቶ Thank you, Bashay. سجلت أبيك الله ده أنا ميتكبر لا تعاتي يا اوكي تعاتي تمام هو اسماعيل دكتور تفنان اللومو ما بون قبل Okay, thank you, Sajid. Thank you, Professor. صبور أنا بحكي أنا وإني أرقام سي بشاي صراحة يعني بزحي أبتي الحلقة presentations
أبي حدا وسن بتات يعني أو إرترا زلو ياتاوي حقتات نيرتراوي يعني إرتراوي هنت إلى نزار منين لا لما قلنا سلزقف حي من البات أبزينا إرتراوي هنتي زلو صقمها تبكاله حاصل استرائي أنا أفريقيا وداس استرائي من البات زميلود يعني اللي تبت يعني easier كوينو خدكمتو يعني to imagine the situation حجي طبعا أفريقيا سي هذا صدام الزنبرين تايو تي زمناوي وكا modern state يعني post colonial state بس imposed يعني مستي زنبرة ولا حنتي ركبها ينورون ስለዚህ ነናቶ ምታሹ ዝነበሮም ነቲ መግዛእቲ ዝነበረሉ ግዜ ተፀቂጡ ይነብር ነይሩ ግን ከዓኒ ያኒ ኣፍቂዶምሉ ያኒ ይሰርሕ ነይሩ ያኒ ነቲ ከምቲ ዝነበሮ ይኸይድ ነይሩ ምክንያቱ እቲ ኣተሃላልዋ ንኢኮኖሚስ ናይተን ኮሎኒያል ካንትሪስ ወላ ያኒ እቲተን ዝስመያ ዝተጠቕሳ ወይ ከዓ ስኻ ጠቐስካዮ ራይትሊ ጋና يوغندا بوغندا زولو ساوث افريكا زيتات يعني وصوماليا كمان ديفرنت يعني نت غوساتات وي كلان فورميشنز زنبرو اذا بقى حجي تي فتنا زنبره نت تفتيني نيري تي مودرنايز تي زلو خنتات هذه مستي نيش يعني بوست كولونيال ستيت مثلا كسامع أبي تنزانيا يعني نيجيريا يعني وجامة or the cooperative socialism تبعينه تاشنو زنبرة زين كذا رسو كموديل صراحة كلام هنياتو تي شو زنبرة ناي east west ثقافات يعني socialism versus capitalism أبزيت عن تي تحسون أي تي ناي أفريقاوي ياتاوي سرعتات it is more of egalitarian nature يزنبرو يعني ثاني نبرو سلازي خسارة عيكالة سلازي quickly suppressed point يعني حجي على حجي في ريوز ذل انتايو نحن هذا إرتراوي يعني ماذا حجي we are experiencing يعني we are transiting a very interesting epoch هنا نخيز لنا بحلفي بحري 1993 بحري constitution زعصو قداد يعني self determination process زعصو قداد هذه حدش transition أتشيزون لحين يعني هذا حد الطريقة قال له أبدي أفريقيا ديو نايقله معبالتات خطرين كلها ethnicity and ethnic problems وكا ethnic issues still alive يعني معناته تا نيشن ستار بوست كولونيال ستيت يعني بويا تتكيا درجة يعني على سي ساتهم زي كابتي صقاتات كرهبو زخولو نجارات زخولو نجارات interested in organizing the post colonial state with the local situations neither in Somalia أبزخنا بوتا يعني أي نبرين يعني حجوا عمنتاي خيري يعني تاستي نجزا رسا يعني مسرحنا ترايبس مسرحنا اثنيسيتيز كوينا يعني ابنت كينيا عند حروسيتنا ثالث ودا درا اثنيك جروبس منين يعني ماجوريتي وماينوريتيز بهال نجر يعني كيكيو لو ماساي ثلاثه زخونو زخونا غديات الله يعني هج بقى توم دومينانت كوكيو سيوم يعني ابو هجي ستال هجي الله يعني ابو زخونا من رشا غيد كله تي traditional systems نبرهم تحيلنا هاتم تايكو mobilizing factor يهون يعني أبو يتقبل يعني abuse قبرو يعني abuse يهون حج بقى إحنا خمسة كن مهارو زم سنة حجي بروفيسور سنة حفظنا برا إيرتران اللي هذا فلاش كتقبرو هينكا بروجكت كتقبرو كان إيرتران إذا عينت إذا علمنا ده يبلنا نزول حتة مساكا يعني نعمل حج ذا experience خدا زلنا post 1993 كم يعني هذا ethnicity role اللورد وكان موديل the model itself يعني
حدا ethnicity أو بتي بهلتاتو يليو language ديو غلطات ما أخل زجبرة nation building يزخي زلوا بإيرترا حجي إذا خاص هذا تمثيل يعني تي بروفيسور تي كم رغاحي تتعيش زلوا وتزلوا ناي آياتاوي إيكونومي نابتي بدرن إيكونومي خلوت على زمن نعود تعرقي له نعود عقي ولا نزيع معناته كله نيشن بيلدينج كاباسيتيز اب حلوه نايز موديل ويكاني بهقدر زبر زلو موديل ابي زخي زلو يعني كل صقاتات يعني لازم تبقى خير له حتى طويل له يعني اب ستاغنيشن اتي له حجي بقى انا تاعتي ديسكاس نقبرو احنا حجي بزي لا يعني ويز فوكس اوف اور اون فيوتشر يعني ستيت ناتنا فيوتشر ابي قمت وسيدنا እዚህ ንመሃሮ ዘለና ብታታ ኣብ ኣፍሪካዊ ኤክስፔሪንስ ዘሎ ዋላ ኣብ ታሽሙ ዘሎ ነዚ ሕጂ ዘሎ ሞዴል ከዓ ኣብ ኤርትራ ዝኸይድ ዘሎ ሞዴል ከዓ ኣብ ግምት እንተእቲኻ እታ ኔሽን ስቴት ክትጥንክርኒ ክትዓክኹን ስለ ዘይትኽእል ኣብዚ በጋ እንታይ ዓይነት ጥንቃቄታት ክንገብር ኣለና what kind of projections ወይ ከዓ what kind of blueprints ክህልወና ይኽእል ኣብዚ በጋ ሕጂ እዚ በጋ it is the challenge to ምሁራን ዘለኹም በዓል ሰገድ بعلي دكتور شبنا بعل قليهم يعني حجب ستات بقى بعل نحنا دوم قالس زبرنا أريجنا ذلنا probably اللي بصحون هاي نركبوا له نخون كده so how are you going to come out of this challenge now يعني حجبت إنكم زلوا أنا ترى قلت إنكم زلوا إذا ما قال زخير زلوا يعني بصرته أنا زي حجز بالكوي يعني فتينا سألينا هم يعني كم أيكون اللي هو خنبب زخير مهور نطلع well he has to I think see داغمري سو غورلو لوناتو አራራዳ የዝብል ያል ስለ ኣብዚ ባጋ እንታይ ዓይነት ኮሜንትስ كن وهاب نخير ኤክስቼንጅ ከገብር نخير يعني ببروفيسور تميرنا ببعل يوم ኣብዚ ካፈሉ ዘለኹም አሴክ ድሕሪ ጮህ ዶክተር ጨፈና አሉ መስለኒ ሕልፊ ባሽ thank you very much ሰገድ thank you very much ስኒ thank you very much again and again professor መንግስታት حراي يغني لنا إذا حتى صبغت حتى أجن كباد حتى حدا خابتي تقمو نايتي بهلاوي حقتات أب إعتراض ورسنا أيوخم بايتو انتهلو ننحورون كتقمنا زخل كنمهارلو زلنا أبايتو مستأكبة سب والثاني consensual كون الله كل سب كسامع الله كل سب كسامع سلازلو زي minority behavior ويدما majority behavior قال ملتات بحال نجرب تبايتو كفالا ليك إلني نفس وقف سبيو مثل زلو دمس نفس وقف سبكا كسمع له مالتي كي تثبت خيت سماعي وثاني خبر هيك قالني مالتي ስለዚህ it consensus system كبهلاوي حقታት نورسون تايو ني ماجوريتي ماينوريتي نابنت اب ኤርትራ ዘሎ ኤትኒክ ግሩፕስ ቲ ቁጥሪ ብዝሕ ህዝቢ ናይተን ብሄራት ብጣዕሚ ዝተፈላለየ እዩ كاب 500 بيلو زخون ناي بهرة الجرينيا حزب الله كاب حدا 500 زي بزح كا بزحت وجنات اللونا بهرات مالتي سلازي أبتي ناشنال بايتو عند حرمتي خاصي من هالبات اتحاد خابتي كنت قومالو نخيل ات كونسنشوال سيستم كم زلو كم زحجي أبهلاوي خون زي كونس أما حايشكا جن اتعلامو عقيبكا اتي أبهرات كفت أرزخيل زي مسوما عن زي مقريجاون كن من هالبات كن فتحان نخون أنا زي صحافكو نقريه باللي نمبر إذا ناي إيرترا ناي بهير ناي بهلاوي حقتات
ንኔሽን ቢልዲንግ ብጣዕሚ ፅቡቕ ክስታይ ይገዲፉልና ፅቡቕ ኣካያይዳ ፅቡቕ ይገዲፉልና ምክንያቱ ኩሉ ሰብ እቲ ሕጊ ናይ ብሄረ ትግርኛ ሕጊ ዝበሃል ነገር የለን ናይ ለገጭዋ ናይ ኤኮሎግዛይ ከምኡታት በብ ዲሰንትራላይዝድ ዝኾነ እዩ ከምኡ ስለ ዝኾነ ድሓርቃት ህዝቢ በቲ ሕጊ ስለ ዝኸይድ እቲ ኣብ መንጎ ብሄራት ናይ ምትዕምማፅ ተግባራት ብዙሕ ኣይንርእን ኢና ኣብ ሓደ ሓደ ኣብ ናይ መሬት ዝተመርኮሰ ምስሕሓብ ትርኢ እምበር ከምዚ ናብ ካልኦት ሃገራት ዝርአ ኤክስፕሎይቴሽን ኦፕሬሽን ኣብ መንጎተን ብሄራት ብዙሕ ነገር ኣይትርእን ኢኻ ሕጂ ንስ ፅቡቕ ጠቕሚ እዩ ንኔሽን ቢልዲንግ ኣብ ኤርትራ ግን እንታይ ይኸውን ኣሎ ሕጂ በቲ ሓደ ወገን እቲ ባህላዊ ሕግታት ይዳኸም ኣሎ እቲ ዋላ በቲ ስርዓት መንግስቲ እውን ይዳኸም ኣሎ ንሱ ይዳኸም ኣሎ እቲ ንኔሽን ቢልዲንግ ክሕግዘና ዝኽእል ናይ ዴሞክራሲያዊ ዓይነት ስርዓታት ከዓ የለን ስለዚ እዚ ዘሎ ዴሞክራሲ ዘይብሉ ነቲ ናይ ባህላዊ ዘናበረና ስጋብ ሕጂ ከዓ ዘዳኽምሲ ሃጓፍ ይፈጥር ዶ ኣሎ ኣብቲ ኔሽን ቢልዲንግ ክፅግመና ዝኽእል ሃጓፍ ይፈጥር ዶ ኣሎ እዚኣ ሓደ ካብቲ ተሰክፍ ጉዳይ ኮይና እያ ትረኣየኒ ምክንያቱ እንድሕሪ ርኢናዮ በቃ ኣብ ከተማ ኣስመራ ኣብ ከባቢ ኣስመራ ባደረወ ገለ መለታት ኩሉ እንድሕሪ ርኢኻዮ ብባይቶ ተወሲኑ ብተኻፋልነት ናይ ኩሉ ባይቶ ዝርከብ ሰብ ብኮንሰንሰስ ዓይነት እዩ ዝኸይድ ኣብ ኣስመራ እንድሕሪ ኣቲና ግን እቲ ስርዓት ኮምፕሊትሊ ዲፍረንት እዩ ምስቲ ባህልና ጨሪሹ ዘይሰማዕ ናይ ዴሞክራሲያዊ መልክዕ ብዙሕ ዘይብሉ እዩ ዘሎ ስለዚ ኣብ መንጎ ሃጓፍ ንፈጥር ኣለና ዋላ እኳ ፅቡቕ ዝኾነ ባህላዊ ሕግታትን ንኩሉ ናይ ኩሉ መሰል ንኣብነት ኣብ ባይቶ እንድሕሪ ኣቲኻ ንክትዛረብ መሰልካ እዩ መሰልካ ዝኸልኣካ ሰብ የለን ናትካ ተቃውሞ እውን እቲ ባይቶ ረጊፅዎ ክሓልፍ ኣይክእልን እዩ እቲ ስርዓት ይከላኸለልካ እዩ ኣብ መንጎ ብሄራት ኣብ ውሽጢ ዓዲ ይከላኸለልካ እቲ ኩሉ ኣብ ኩለን ዓድታት ከምኡታት ስለ ዝመሳሰል ድማ ኣብ መንጎ ብሄራት እውን ብዙሕ ፀገም ክፍጠር ይከላኸለልካ ማለት እዩ ስለዚ ምናልባት ኔሽን ቢልዲንግ ኣብ ኤርትራ ቁሩብ ሒሽ ይብል ካብተን ናይ ከባቢና ዘለዋ ዓድታት ዝበሃል ሓደ ምናልባት እቲ ፅፈት ናይ ባህላዊ ሕግታት ክኸውን ይኽእል እዩ ምናልባት ዝነዊሕ ናይ ነፃነት ቃልሲ እውን ደሪቡሉ ክኸውን እዩ ነቲ ጥቕምታት እዚ ስለዚ እቲ ናትካ ኮንሰርን እስማዒል ዝገለፅካዮ ኮንሰርን እቲ ሃጓፍነት ምናልባት ብናተይ ርእቶ እውን እቲ ሃጓፍነት ይፍጠር ኣሎ ሕጂ ስለዚስ ነቲ ኔሽን ቢልዲንግ ናህናስ ከዳኽሞ ዝኽእል ሃጓፍ ይፍጠር ኣሎ እሞ እዚ ብቁልጡፍ ብዝግባእ ኣድረስ ክኸውን ዘለዎ ነገር ኮይኑ ይስምዓኒ ስለዚስ እቲ ዝረኣየካ ሃጓፍነት ንኣይ እውን ይረኣየኒ ኣሎ ማለት እየ ይቐኒለይ Thank you, Professor. Thank you. Yeah, Dr. Jafanana. اوكي سلام كم يمسيكم روحس على المسقال هو بتاعني تبو قراربا معناتو اذا خايت حدا خاب تي انبوت مالتي تي theoretical debate يحجزنا حجك هذا واشاي كيدو مثلني كابناتو تراي نبر كنت سئيله صني حسي تاكبل نيرو ويله وغمزي ابز قص زقناي سب تقداسنت كاتاتلو سلازوركو ناي كله خاني حفشاو رئيتو هلوان مهارون سلاز مصخ مالت اي تراي ميك سنس كابت مجمريا اما ما سي حد اوان قال قرب زي رئيتو زي مسمع نيرنا قال سبات قاد خمزي هذا عبي قريت جرو خم نبرة جرو مقربة مو which was not the case anyway it's a theoretical debate نيرو
مزار است تراخب نبتي قداي كأتو بروفيسور كيداني صبوق غيركا مالت أسنى كان لها إذا حدا شنخ كوينو بيلنا نبتي كوناتاتنا إيرتراينا نملسنو مخابز انتاي نوسد انتاينا نمهار حجي كابزاس معزل على سي أبقى كبلانا بولكو أوريدي تمليسالات هاقواف مالتي مغنياتو بخستاي تريقو لخا مثلا بتي معبالي حبرتسب بتي انتاي سوشيو ايكونوميك ديفلوبمنت ناي حبرتسب كابي نابي خيد كابيتاليزم درجة كابيتاليزم سلازي بس احنا قلز بالرؤيتوتات حجي تدقاقي ما بزعو سقيت كالا نيركا ምናልባት ናትካ ተገዳስነት ክኾን ይኽእል ግን ከምዚ ብዙሕ ዝፀቐጥ ካላ ወይ ኦቨር ኤምፋሳይዝ ገበርካ መሲሉኒ ናታ ኢኮኖሚክ ኤክስፕላኔሽን ወይ ከዓ እቲ ኣብ መንጎ ካፒታሊዝም እቲ ትሕቲኡ ዘሎ ዘይምዕቡል ዝበሃል ኣገባብ ናይ ማእቶት ገለ ኢልካ ትኸደሉ ሕጂ ማለት እሱ ኣብ ቦትኡ ኮይኑ ፅቡቕ ኣለኻ እቲ ሓደ ሸነኹ ግን ከምዚ እታ ርእስቲ ባዕላ ትሕብራ ዘላ ሶሾ ኢኮኖሚክ እንዲ ዝብል ዘሎ ሕጂ እዘን ባህላውያን ሕግታት እቲ ሸነኸ እቲ ካልእ ሓያል ሸነኸን መስለኒ ኣብ ሶሻል ኦርደር ይመስለኒ ሕግን ስርዓትን ኣብ ምንባር ብሕልፊ ኣብ እዋን ክራይሲስ ኣብ ግዜ ፀገማት ባዕልኻ ትጠቕሶ ነርካ ናይ ዘን በዓል ናይ ሶማል ንኣብነት ኣብ ግዜ እቲ ሲቪል ዎር እዚ ናይ ኤልደርስ ካውንስል ነይሩ ዮም ናይ ሕጊ ምሁራት ዝነበሩሉ እዋን ይመስለኒ ኣብ ሞቃዲሾ እዚ ዝበልካዮ ናይዛ ሓንቲ ክፋል ናይ ሶማልያ እዚ ሕግታት ናይዞም ኦሮሞን ኣባገዳ ኤንዲዩር ገይሮም ኣለዉ መስለኒ ብገለስ ቀፂሎም ኣለዉ ሕጂ ናህና ናብታ ሕጂ ምስ ክትምልስ ከለካ ንሓው እስማዒል ዝበልካዮ ሃጓፍ ኣሎ ዓብዪ ሃጓፍካ እዩ ሕጂ ታሕቶይ ከም ኣብ ካልእ እዚ ሆርን ኦፍ ኣፍሪካ ገለ መፅናዕትታት እንተገይሩ እዚ ሰውራታት ማለት እዩ እዚ ሪቮሉሽነሪ ኮሚኒዝም ዘስዓቦ ጉድኣት ኣሎ እዚ ማለት መሰረ እዚ ሱር ነቀል ድዮም ዝብልዎ እንታይ እዚ ራዲካል ቼንጅ ገለ ብዝብል ነቲ ሕብረተሰብ ካብ ኣነባብርኡ ኣፅቢቑ ጎዲእዎ ነተን ዝነበራ ያታውያን ትካላት ኣምፂኡ ብሓፋሽ ውድባት ብገለ ገይሩ እዩ ክትከኣን ገይርዎን ስለዚ እዚ ናይዚ ሳዕቤ ናይዚ ሃስያ ክሳብ ክንደይ ትብሎ መጀመርያ እዚታት ከ ኣብኡ ምናልባት ኣየተኮርካሎም ክትከውን ትኽእል ግን ንሕና በዚ ተሃላለዋና ሕጂ ኣይበሎ ንኣብነት ሃጓፍ ተፈጥሮ ኤርትራ ተራ ናይ ኤልደርስ ተራ ናይዚ ያታውያን ሕግታት ተራ ናይቲ ኖርምስ ዝበልካዮ ነው ፒርሊ ናይቲ ኢኮኖሚክ ወይ ከዓ ናይቲ ማክሮ ደረጃ ሕግታት ዘይኮነሲ ኣብዚታት እንታይ ክገብራ ክእላ ኢልናስ ገለ ዶኾን ብዛዕባኡ ክንሓስብ ንኽእል ንኣብነት ንቅድሚት እቲ ዓብዪ እቲ ማክሮ ኢሹ ናይ ኔሽን ቢልዲንግ ኣብ ቦትኡ ኮይኑ ኣብዚታት እንታይ ትብለና ኣነ ስቁልካ ዱበላ ከምዚ ክውጥረካ ኢለይኮንኩም ገለ ምናልባት ሕልፍ ክትብል ዝረኣኻዮ ነገር ተልዩ ትብለና እንተሎ ክብል እየ ታንኪዩ ደጊመ ወዲ ኣለኹ ሕራይ ኣናደር ፅቡቕ ሕቶ ብጣዕሚ ሓቅኻ ኣብቲ ናይ ቁጠባ ብግልፂ ስለ ዝረኣየካ ኣብቲ ናይ ቁጠባ ኣድሂበ ሶስዮ ኢኮኖሚክ ክበሃል ከሎ ገፊሕ እዩ ኣብ ቁጠባ ጥራሕ ዝተሓፅረ ኣይኮነን መጀመርታ ፖለቲካል ኣሎ ካልቸራል ኣሎ ብዙሕ ነገር ዝሓቆፈ እዩ ሶስዮ ኢኮኖሚክ ኢልና ንጥቕልሎ ማለት እዩ ሕጊ እንድሕሪ ርኢኻዮ ብመሰረቱ እቲ ሓደ ምስቲ ፖለቲካል ኦርደር ዝሰማዕ ክኸውን ኣሎ ሕጊ እታ መንግስቲ ኣብ ስልጣን ዘላ መንግስቲ ምስቲ ናታ ናይ ፖለቲካ ፖዚሽን ዘይሰማዕ ሕጊ ትገብርን እያ ናይ መንግስቲ ዘበናዊ ሕጊ ማለት እየ ስለዚ ሕጊ እንድሕሪ ርኢናዮ ብመሰረቱ ሓደ ነቲ ዘሎ ናይ ፖለቲካል ኦርደር ካብኡ ዝመነጨ ዝምንጩ እዩ ማለት እዩ በቲ ሓደ ወገን ከዓ እቲ ናይ ቁጠባ ኣለካ
ምስቲ ቁጠባ እንድሕር ዘይሰማዕ ኮይኑ ከዓ ክሰርሕ ኣይክእልን እዩ ስለዚ ነቲ ናይ ቁጠባ ክስታይ እውን ኣብ ኮንሲደሬሽን ክተእትወለካ ማለት እዩ ምስ ባህሊ ፈፂሙ ዘይሰማዕ እንድሕር ኮይኑ እውን ተቐባልነቱ ከቢድ እዩ ስለዚ ሕጊ ክትነድፍ ከላ ሓንቲ መንግስቲ ወይ ቶም ሕጊ ዝነድፉ ነቲ ፖለቲካል ኦርደር ምክንያቱ እቲ መንግስቲ እንድሕር ዘይቅበሎ ኮይኑ ሕጊ ከቕውም ኣይክእልን እዩ እቲ ፖለቲካል ሓደ ፋክተር እዩ እቲ ኢኮኖሚክ ኮንሲደሬሽን ሓደ ፋክተር እዩ ምስቲ ቁጠባ ዝኸይድ ክኸውን ኣለዎ ከምኡ እውን ምስቲ ባህሊ ህዝቢ ዝሰማዕ ክኸውን ኣለዎ ስለዚ ሕጊ ንምፅዳቕ ወይ ንምንዳፍሲ all socio-economic factors consider ጌርካ ኢኻ ትገብር ኣነ ምናልባት እቲ ናይ ፖለቲካ ከም ቅቡል ገይረ ወሲደዮ ብዙሕ ኣይተዛረብ ኩሉ ናብ ቁጠባ ጥራሕ ኣብታ ናይ ቁጠባ ጥራሕ ኣድሂበ ፅቡቕ ኣለኻ ሕጂ ናብዚ ናይ ኤርትራ ነገር ክንመፅእ እቶም ባህላዊ ዝበሃል ሕግታት ክንሪኦ ከለና ዝኾነ ሕጊ እንዳባ ናይ ለጎጭ ዋብል ሕጊ እንዳባ ናይ ኣክሎ ግዛያር ግነ ተገለባበል ወላ ዓሰርተ ክንደይ ሕግታት ኢና ጠቂስና ነርና ብዝሓለፈ ሰሚናራት ኩሉ እንድሕር ርኢኻዮ ኣብቲ ቁጠባ ዝተመርኮሰ እዩ ነቲ ፖለቲካ ከዓ ነፀብራቕ ኣለዎ ምክንያቱ እቲ ዘይምእክልነት ናይ ኤርትራ ፀቢቕካ ኢኻ ትሪኦ ምክንያቱ ዝተወሰነ ሬጅንስ ናይታ ዓዲ በብናቶም ሕግታት ይገብሩ ነይሮም እቲ ናይ ፖለቲካ ስርዓት ከምኡ ነይሩ ዲሰንትራላይዝድ ሲስተም ነይሩ ማለት እዩ ይርኤካ ይንሱ እቲ ባህሊ ከዓ ካብቲ ባህሊ ወፃኢ ሕጊ ክነድፉ ይክእሉን እዮም ስለዚ እቲ ባህላዊ ጥራሕ ዘይኮነ ዋላ ዘመናዊ ሕጊ ናይ ፖስት ኮሎኒያል ስቴት ሕግታት ንብለውን ነዚታት ኮንሲደር ዝገበረ ክኸውን ኣለዎ እቲ ሕጊ ምእንቲ ንክሰርሕ ንክኽእል ሕጂ እንታይ እዩ ዘሎ እቲ ትራንዚሽን ናህና እቲ ቁጠባ ከምቲ ዝገለፅናዮ ናይ በዓል ኣፍሪካ ዓድታት ልክዕ ከም ካልኦት ኣፍሪካ ዓድታት እቲ ቁጠባና ኣብ ትራንዚሽን እዩ ዘሎ እቲ ሓደ ናይ ካፒታሊዝም ቁሩብ ምዕበላ ርኢና ኣለና ግን ብመሰረቱ ከዓ እቲ ህዝብና ኣብ መጓሰን ኣብ ሕርሻን እዩ ዝነብር ማለት እዩ ናይ ፖለቲካ ትራንዚሽን ከዓ ንርኢ ኣለና እቲ ናይ ፖለቲካ ትራንዚሽን ከዓ እንታይ እዩ ካብቲ ባህላዊ ስርዓት ወፂኻ ናብቲ ናይ ፖስት ኮሎኒያል ዘሎ ሕግታት ንሰጋገር ኣለና ምክንያቱ እቲ ባህላዊ ስርዓታት እቲ መንግስቲ ንኣይ ከም ዝረኣየኒ ብብዙሕ መገዲ ቀያይርዎ ኣሎ ነቲ ናይ ባህላዊ ሕግታት ንኣብነት እተን ቁሸታት ሙሉእ ወሳንነት ዳርጋ ዝነበረ ናብ ናይ ትሕዝቶ መሬተን ይኹን ዋላ ኣብ ናይ ምፍታሕ ናይ ግርጭታት ይኹን ዝነበረን ስልጣን ሕጂ ዳርጋ በቲ ናይ መንግስቲ ተኣታታውነት ብዙሕ ኣሎ እቲ ቀደም ብዳኛን ሽማግለታትን ገለ ዝካየድ ዝነበረ ሕጂ ናይ መንግስቲ ወከልቲ ዋላ ዋህዮበሎም ዝበልካ በሎም ዓዲ ከነባብሩ ኢሎም ብመንግስቲ ዝሽየሙ ሰባት እዮም ዘለዉ ከምቲ ናይ ቀደም በብዓመቱ ዝቀያየሩ ሽማግለታተን ጌረን ኣይኮናን ዝኸዳ ዘለወተን ዓድታት ስለዚ ሕጂ እንታይ ኢና ንርኢ ዘለና እቲ መንግስቲ ዘሎ ስርዓት ከዓ ንህዝቢ ዘካፍል ተኻፋልነት ንህዝቢ ዘለዎ ኣይኮነን እቲ ኣገባብራ ሕግታት ብመሰረቱ we have ፕሮክላሜሽን እዩ ዘለና እምበር ኣብ ኮንስቲቱሽን ዝተመስረተ ናይ ሕጊ ስርዓት እውን የብልናን ገና ስለዚ ከምኡ ስለዝኾነ እቲ ሃጓፍ እቲ ናይ ቅድም ኣይሰርሕን ዘሎ ወይ ብመጠኑ ተዳኺሙ ኣሎ እቲ ናይ ሓድሽ ዘሎ ስርዓት ከዓ ብቑዕ ስርዓት ኣይኮነን ስለዚ ኣብ መንጎ ተሃጓፍነት ዝበልክዎ እዚ እዩ ተሃጓፍነት ገፊሕዩ ብኸመይ መገዲ ኢና ደኣ እቲ ኔሽን ቢልዲን ዝቕፅል ወይ እዝታት ኩሉ ከተሓሳስበካ ክእል እዩ በዚ መገድታት እዚ እንድሕር ርኢኻዮ እቲ ናይ ቅድም ዝነበረ ባህላዊ ይዳኸም ኣሎ እቲ ናይ ሕጂ ዘሎ እውን ንህዝቢ ዘካፍል ስርዓት ስለ ዘይኮነ ድኽመት ኣሎ ሃጓፍነት ኣሎ
ፅቡቅ ጌርካ ገሊፅካ ኣለካ ካብ ኣነ ዝገልፆ ዘለኹ ንላዕሊ ስለዝስ ዘለዓልካይ ሕቶ ብጣዕሚ ዓሚቕ ሕቶ እዩ ፅቡቅ ሕቶ እዩ ግን ብዙሕ ክምልኣሉ ዝኽእል ነገር የብለይን ካብዚ ናበይ ገፅና ኢና ክንከይድ ክትብል ሲ ነቲ ናይ ፖለቲካ ኩነታትና ከነዓርዮ ኣለና መስለኒ እቲ ናይ ቁጠባ ኩነታትና ኣብ ትራንዚሽን እዩ ዘሎ ዝከረኒ ብ94 ገለመለ እቲ ላንድ ሪፎርም ክግበር ከሎ ብኤርትራ እቲ ርእቶ ዝነበረ ሽዑ እንታይ እዩ እዚ በዓል መጓሳይ ገለመለ ዝበሃል ናይ ቁጠባ ስርዓት ነባርነት የብሉን ትራንዚሽን ክገብር ኣለዎ ዝብል ርእቶ ነይሩ ኣብቲ ስርዓት እዚ ርእቶ ዝሓቆም እዮም ምክንያቱ ከም ፓስቶራሊስት ኮይና ክንነብር ኣይኮናን ንኩሉ ግዜ ግን እቲ ፓስቶራል ዘሎ ህዝቢ ከመይ ገይሩ ትራንዚሽን ከም ዝገብር እንታይ ዓይነት ደገፍያ ትገብረሉ እታ መንግስቲ ከመይ ብናይ መገዲ እቲ ትራንዚሽን ክምራሕ ኣብኡታት ምንም ዝተባሃለ ነገር የለን ስለዚ ነዚታት ሕቶታት እዚ ስለ ዘይመለሽካ ምናልባት እንታይ ክትገብር ትኽእል ማለት እዩ ንዝኾነ ኢንቨስተር ዝመፀካ መሬት እንዳሃብካ ነቶም ኣብቲ መሬት ዝነበሩ እንዳገፋዕካ ዝኸይድ ዘሎ ፀገማት ብዙሕ ፀገማት ከምፅእ ዝኽእል ዓይነት ናይ ትራንዚሽን ክትክተል ትኽእል ኢኻ ንሱ ከዓ ምናልባት ነቲ ኔሽን ቢልዲንግ እውን ክጎድእ ክእል እዩ ነቲ ንሰብ ናብ ድኽነት የውድቆ ጥራሕ ዘይኮነ ነቲ ኔሽን ቢልዲንግ እውን ዕንቅፋት ክኸውን ክእል እዩ እዚ ዓይነት መገድታት ስለዚ እቲ ትራንዚሽን ኣድላይ ምዃኑ ከመይ ጌርካ ኢኻ ነቲ ህዝቢ ትራንዚሽን ተምፅኣሉ ወይ ከመይ ጌርካ ኢኻ ትሕግዞ እዝታት ስጋብ ሕጂ ዝተፃፈፈ ርእቶ ኣይረኣኹን ማለት እየ ይቐኒለይ ያ ኔክስት መን ይደሎ ረአን ደሎ ያ መን ኣለዋ ሓደ የለ እንዲ ጆን ሃይለ ኦኬ ሞን ኣብ ሃይለ ሃረ ኣንሚት ግበራ ሃይለ ኦኬ ሕጂ ስማዕ ዘለኹ ግርም ሕዚ ኣሕዋተይ ከመይ ኣለኹም ኩለኹም ብሓባር ደቂ ኤርትራ ዘጋኑ ንሰምዖ ዘለና ብጣዕሚ ፅቡቅ ዘረባታት እዩ እግዚኣብሔር ኣቡይ የብፅሓና ኢና ንብል እዚ ተመንዮት ከምዚ ብኢኮኖሚ ይኹን ብሕጊ ይኹን ብኩሉ ነገር ጠፊእና ኣብ ሽግር ዘለና ህዝቢ ኢና ንሕና ኩላህና እጂ ኣነ ትሽግር ዘለኽዎ ናተይ ክዛረብ እንድሕሪ ኮይነ ወይ ድማ በዚ ዝርእዮ ዘለኹ ክዛረብ እንድሕሪ ኮይነ ኣነ ነዚ ሕግታት እዚ ከውፅእ እንድሕሪ ኮይነ ሓንቲ ዲሞክራሲያዊት ሃገር ኣብ ኤርትራ ክትህልወኒ ኢለ ከዓ ይበክን ይፅዕርን ላኪን ኣብዚ ኩሉ ከይበፃሕኩ ድማ ከኣነ ኣሕዋተይ ገሊኦም ኣብ በዓል ከሰላ ይኹኑ ገሊኦም በዓል ዝተፈላለየ ቦታታት ኣብ ሱዳን ብማይ ምህራም ገዝኦም ዝወደቆም ሽግራት ብዙሕ ነገር ንርኢ ኣለና ከምኡ ድማ ካብ ኣዲስ ኣበባ ከድካ ድማ ብዙሕ ደቅና ድማ ኣብ ሕማቅ ዘለዉ ኩነታት ኣለዉ ከምኡ ብትግራይ ሕማቅ ኩነታት ኣብ ሊብያ ከምኡ ሕጂ ሳነ እንታይ ምበልኩ ከም ሕቶ ከቅርባ ዘለኒ እዚ ክንብል ከለና የመልክዓልና ድዩ ንሕና እዚ ክንብል ከለና እንዳሞትና እንዳ ኣዴታትና ብሃገር ኤርትራ ይበኽያ ኣቦታትና ይበኽዩ እንታይ ንግበር ኢልና እንታይ ክንገብር ኣለና እዚ ትምህርቲ ብጣዕሚ ፅቡቅ እዩ ዝትብዎ ዘለኹም ላኪን በስ ምክንያትሲ ንሕና ካብኡ ዝገድድ ሕማም ኣለና ካብኡ ዝገድድ ክፋእ ኣለና ንኣሕዋትናን ንዓድናን ናይ ደቅናን ስለዚ ኣነ ምስ ብዙሕ ቅሬታት ተተጋጊየ ቅሬታ እንዳበልኩ እዚያሲ ቅድሚዚ ኩነት እዚ
ክንገብሮ ዘለና ስራሕ ኣለና ንሱ ድማ ከዓኒ ከመይ ጌርና ንሕና ተፋቂርና ብሓንሳብ ኮይና ኣሕዋትና ኣብ ዝተፈላለዩ ክንሕግዝ ጥራይ ዘይኮነሲ እንታይ ክሲ ክነውፅእ ኣለና እንታይ ሕጊ ክነውፅእ ኣለና ንሕና ብሓንሳብ ኮይና ንህዝብና ክነድሕነሉ ንኽእል መገዲ እንተ ተቃወምቲ ኮይና ኣለና ንብል እንተ ሲቪካውያን ኮይና ኣለና ንብል ሕጂ ኣነ እዚ ኩሉ ክወፅእ ከሎ ዋላ ትበሃለ ከማ ንሰማዕ ነይረ ካብቲ ዝገርም ኩላህና ቪጅን ከመይ ጌርና ንሰብ ከመይ ኢልና ንራኸቦ እዩ ነይሩ ትማሊ ዋ እንታይ መዓልቲ እንታይ ሽግር ኢለ ኣነ ሓሊፈያታ ግዜ ማለት እዩ ሕጂ ኸ ሰይም ኣኮኖሚና ህና ከመይ ንግበር ወከመይ ንግበር ኣበይ በፂሕና ህዝብና ይመውት ኣሎ ደቅና ይመውት ኣለዉ ነብስና ይመውት ኣለና ህዝቢ ኣብ ማእከል ኤርትራ ድማ ኸ ክልምናን እንዳለማኖ በዚሖም ዝብለሉ ባዕሉ እቲ መራሒ ዘሎ ኣብ ኤርትራ ለማኖ በዚሖም ዝብለሉ ግዜ መፅዩ ባዕሉ ይዛረቦ ኣቱም ህዝቢ ኣሕዋተይ እንታይ ንግበር ሕጂ ከመይ ጌርና ህዝብና ነድሕን ኣብ ተፈላለየ ኣብ ስቃይ ጥራይ ንራኸብ ኮይና ኤርትራውያን ወይ ንጠፋእ ኣለና ከምቲ ከጥፋእና ደልዩ ዘሎ ንኤርትራውያን ሽምናን ዓድናን የስና ንቀበሎ እንድሕር ኢልኩም እዚ ካልእ ነገር እዩ እቲ ፕሮግራም ዌል ዳክተርስ ዝኾና ደቂ ኣንስትዮ ኣሕዋትናን ደቂ ተባዕትዮን ፕሮፌሰርስ ዝኾኑን ኣለውና እዚ ይኮነን ትዝግድሽ ተሎ ንሕና ንመውት ኣለና ንጠፋእ ኣለና እዚኣ ወድሓንኩም معلش كترت الكلام سلام اوكي እዚኣ ንምሕዳር ትምልከት ሕቶ እንድያ ክቡር ሓው ሃይለ ፍረዝጊ እቲ ዘቕረብካ ርእይቶ ና ቅቡል እዩ ናይ ኩላትና ሓሳብን መደብን ኢኻ እዚ መደብ እዚ ክጅምር ከሎ ብቐንዱ ሓደ ሕጋዊ ትካል ንጥዕና ዘለዎ ሃገረ መንግስቲ ብዝብል ልክዕ ነዚ ሕጂ ስኻ ክተልዕሎ ዝፀናዕኻ ሕቶ ስለምንታይ እቲ ብዓድና ዘሎ ሽግር ብኸመይ ኣይናይ ክእለ ዘለዎ ብኸመይ ክኸይድ ዘለዎ ዝብል ይጀሚሩ ማለት እዩ ሕጂ እቲ ግህሰታት እቲ ስርዓት ዝገብሮ ዘሎ ኩሉ እሱታቱ ተላዒሉ እቲ ሕግታት ናይ እንዳባ ከመይ ኢሉ እቲ ስርዓት ከም ዝገሃሶ ኣብ ኩሉ ሕጂ ክብርታት ናይቲ ህዝብና መሰሉ ኣብ መሬቱ ኣብ ኩሉ ከመይ ኢሉ ከም ዝገሃሶ ሕጂ እዚ መዳይ እዚ ከዓ ክድህሰስ ኣለዎ ምስኡ ስለ ዝተባሃለ እዞም ነዚ መደባት እዚ ብተኸታታሊ ዘቕርቡ ዘለዉ ምሁራት ኣብዛ ወርሒ እዚኣ ብፍላይ ኣብቲ ሕግታት ያታዊ ሕግታት ናይ ሕብረተሰብና ኣተኪርና እዚ ራብዓይ ግዜ ዝኸይድ ዘሎ ማለት እዩ እምበር እዚ ዝበልካዮ ቅድሚኡ ኣብቲ ፕሮግራማትና ኸይድ ነይሩ እዩ ብድሕሪ ሕጂ እውን ዝኸይድ እዩ ስለዚ ዝተዘንግዐ ኣይኮነን ፅቡቕ ኣለኻ ግን ርእይቶኻ መዘኻኸሪ ኩሉ ግዜ ኩላህና ናብኡ ከነተኩር ከዓኒ ስለዝሕግዝ ታንክ ዩ ቨሪ ማች ሰገድና ወይ ካልኦት ዝዛረቡ ያ ኣደኖ እንደ ሓተት ኣለውና ድዮም ወይ ገለ ካልእ ተለና ኣለና ድዩ ጆኒ ራእይኻ اسماعيل الى حفاب بالله ኦኬ ናብ እስማኤል ኦኬ ኣነ ራእይኒ እዚ ዝዛረብ ስለዚ ረኣኹ እየ እምበሪ እዚ ጠብዓ እዚ ሓው ፈረዝጊ ዝብሎ ዝነበረ ናይ ሕጂ ዘሎ እዩ ኣነሲ መታኒ ናይ ፅባሕ ክንዛረብ እዚ
هنقول لنا يزول زلو يعني which is correct يعني sentiment أبوتي يعني أبتنكي زلو تي هزبي سي أبتنكتي زلو معناته كله جوجو فولتو معلتاوي سقطي زلو معلتاوي بريجر يعني هذا كسلامة إنه قلعة بس يحلو هذا قبل رزولك هذا أبي تاج مهيد هاي بلنا دلي وزول واخل كم يزلو يعني when you look it from توم لا بحكي target group مالت ده عليه حزب من ما جزارو شيء يعني كله زي موديلات وزي ناي من محدارات ناي خنزارة كلنا شيء يعني أبكي منا غيرنا نزارة تي تارجت جروب تهزبي يعني تهزبي وسلذي يعني لكن انت عجبا قاتي زي دومي سلع على قداي ويا خلا على هذا زيرو ابو يزاتو يعني ابزي حوي هايلي زبلو زلو ابو يزاتو قد دي بخاله الجوابي طبعا من سوز الرهاب يعني عملت لومي انا تحطونا تين تايز نبري سي ولا ونسي نصبح انت حاسيناسي يعني كل كذا فيها معبالي سدزلو ولا خبي حرشاديو ولا خب حساب كفابديو ولا كم مقاصديو ولا قل هذي قداي دي سي مغزيت كله يعني مراحي كله سخاني يعني منقستيو منقست انت عينت منقست خونا لو ما زي حجي زي فرزق الزارو هاي الزارو زلو يعني سي ام مطفى انت زي كوريسي بعلو يبلا له سي when head of state سي يعني حلفنتي كله شنو كلس ستيت انما حل كلس يعني سي دخين هو لكم ايكونوميكم تبلاشيو ودباتكم كم زخينو قالت حجو خاني يعني لما انا بزيحون قبل كان كلسي what kind of model are we confronting يعني زي الرهيب يعني بزع الجواب زي سيم زي الرهيب يعني مثلا مسمعان نطلو هايلي تاشم يخبر زلين له يعني جن كاتي كتب قاطع طرو ناي تخيليني يعني انا كل لني نسمح بتانك زارة بدي نسمح بتانك حس بيزول يعني اجي بقى في اليتناتنا ويقا نقح زخونه وانلايتند سيجمنت ناتنا زم صوعهم زنبر حيلي بروفيسورات اللونا ودكاترة اللونا وقال زلو طبعا ساتهم ون نالباتي اندي خطقورو هاي تخيلين ويكا زي قبورو لكا تمارا هاي تخيلين دا خقوبرو انتو خوينو مسي خقوبرو اللي مسرح قايل لهم يعني أتي هاي لازم مارا ساتهم ون يلعون مارا لسي يعني في يقولي يوم كان يقولي يوم بهلا يعني على ساتهم كم يوم دلوا يعني على سند هذا حدا غير كان زي غير كان كتب له فين كان حدا يعني زقبرلوني زقبرن قداي كمان كتي هو لك يعني حجين يعني the thing is كلنا in the same boat ينازل لنا يعني حنتي بجالبا ينازل لنا يعني بمهوراتنا بحرساتنا بقاساتنا بقى تعاساتنا كلنا على حنتي جالبا ينازل لنا إذا حتى جالبا زياسي أبتا مرت كتسنب صحة انتاي كنقبر لنا يعني بروفيسور هبتي معلتاوي ناتو مويا خابوز قلبو جزية سرق عبدو أبتا حدا كيقبر تحرستاي خاخمو تيقاسا خاخمو نابلكا بقى ذي قلة زلو the bigger devil the bigger issue ويكا تزعبي شيطان عبي تخاكا زلو سي نخابو هم يركات الجلاجل مثلا كله لأناتو مسرح حزو ناتو مسرح حزو سي أبتي بروسيس خاتو أبتي نيشن بيلدينج ويقا هنسة دولة نولو زلنا أبو بروسيس مثلا كاتو يعني سي كل عمام له يعني كل عمام له خمس بريتا وقالسن كل ناسي يعني حدا جراجويت يكون ولا حدا باسا يكون اللي حدا مسيقى الاتخاب حنسا قامان تبل حر بريت هو خات خيد يعني انتاي هم غيرك تا عمامة كيد بخاز الله هم غيرك كذا لا ما يعني سيجت سيدي يعني استمهر كايو أخذت تقبرو أي أخذت قبرو زي تخيل أتي نهاية حبات كان كي فتح سلزلو
أبو خوينكا ترى خوينكا فسيلة تأتو يعني حدا جراجويت لي حدا حرستاين زي أو خيرا تأتو أنا فريش جراجويت فيرست ديجري حيزة خاتم كله أبربدا مسكوتكو يعني خابي زفلتهم كانوا هابتي أنا تولد كل بتازو وأنا جينا في دلون زي قصروا حوات تراخيبنا بحنسا قماين لنا يعني حتى تيلين يعني صار 50 خانة صار 50 خانة حج راسي كما يقاتي منا بداينا هيدي كما سلزخونت كله كاكبي في عماماتو ديو غلطاتو ديو غلي غزي سرق النابره نزا كومون نزا ناي حباري بداي كمي غيرنا تاش نزا انك بس انت خوينو يعني مجمريا سرح عليك يعني نزي صرف نزي بروفيسورات ديو غلا ديو زي خنو زلو نو تقبلوا سي يعني بولي سريعو سريعو يعني نا يسرح مدبات غيرو اما قاقيلو ابتغبا كوعلو زخير انستيتيوشن تزي اللي كله ناي والقسم يهون يعني دكتور شفرا حجزي تمايروسي ولا النزي زلنا شجر كفتح الخير تمرت تمثالنا وي كاني قال ريسيرش تمثالنا what are we going to do with it يعني ولا انت يعني ده تكبر انستيتيوشن يبلنا يعني سنة تدخل أنا لنا انستيتيوشن كوينو موديل كوينو يخيد له أنصارو لكن طرحنا هنا لنا يعني طرحنا هنا لنا تا شو ناس بزيك نتي شجر مللايني نتي شجر مقلاص انت زي كوينو سي نتي شجر كمان يفتحوا وما قد خهبنا زخيلي تكالي يبلنا حجاجة تا فيرست حطو زل زي يعني زي هذا غمين هنا أطوى لذي نخرج زنبرنا بثلاثة عمل نخرج زنبرنا دينا كنا أطوى نخيل ويك أبو حيش بلا خالق تما خالق مهيزنا دينا كنا بس حنا قالنا الحجي كله حتى تأثر هين زلنا نبري قال يعني solution يلنا يعني لازم سيم I just wanted to يعني سي solidarity مسي هاي لازم نقول له يقبل زي اللي هيك كانتي يعني سي زم مهرات وزم زي ناي زي قاعد تاجو تانساتو ونسي لك يا خم تم كما هي كم هاي لي خم قال الزمار يوم قال انت قبرنا الى يوم هو صوت لوجين زيرو يعني كابتن سي تراني ناسي نتا جلبها أفتا مريت نقص مريت نحن بسعاسي إلى الناس هون عنا ريبريزنت زقبر انستيوشن يدلينا له نابع نخنقبر كاي حجي برايوريتي ناس لا خم تابق برتاو ألسي كلنا يعني كاوزو هون يكون نمساسي ولا دريسر كون ولا قال هون قال هون تا قام وسودا هات من جاهز كان هات كما عينك يا زلك كات مثلا زل حجي قبل دلي يعني I just wanted to comment كزارب سلازيرا هو thank you يوهانس thank you هايلي thank you هلهم أبزل لهم يعني هل تاينا خنبين المانع نزارب سلازيرنا هنا نزارب زلنا ودي لهم أنا وين بتعمي مسكنة كاش مايل حوي this is right إذا قلت بلاد اللي قناعي سكابي راح كسرنا خالي انتاي نبل يقريتا سلام مشت نقول لها جوها هاي لك علي الجوها اوكي يعني لنا دكتور جافنا كالأي قال بسيح الناس يدسل تلعل زي اللي إمو دحان كابتن رغب عدل نو مزار اسي تلع علاج صنحت انديا جون قرب تنكفى بلو كم ادمين مالتيو جن نمنتا تدقاقي ما نعي أنا أقدم أبيلون ولا حجي زي كون أقدم قلت عمل ديو قال أبزق أربع أوانون كم حفشاو سي رئيتون تاي خونا له مسلكم سمس قربة خمزي تأنينو تداليو مسيو مسودة أبقى بقدماون يلاقي بقى زي ما 5 7 بزح يتردون باهلا خون خليوا انتا موزي مزلنا يو تقول كم ذاني حاو هايلي مالس انديو اتي هم عينت مالسي قبراو زخانه نقلت زدلينا نجار ازي يو اب هتص كونتات علنا هتص نات علو قال زبل ناي نفس وكف صبر ايتوي السو قبولي مالسي تاجينا نقبر زلنا هاجر طفات كما يقرنا ندحنا قال زبلي تشقلوت ناي بزح اب شقلوت يزلو بتحدو كنكا
أنا مقدار تقيس هذا كل درجاتات الله مثلني مثل مزرعة يكونن عندي لك خمت نزاربو إتي حادي تمساسل تحساسبا مهناتون صراحة السون بعلو تقباري مو مغنيات كاينة زي نطف من يحيي شاب زار السزي أتباهلي مسي يقرب رئيته وهاب أو مال تكاتع موداتو أب حدا زخوني حفشاوي ወይ ሓበራዊ መረዳእታ ሒዝካ ትኸይድ ስለዚ ቅድሚ ሕጂ ተባሂሉ እወ ደረጃታት ኣሎ ምእላይ ኣሎ ከምቲ ብዙሕ ግዜ ብሰሚናራት ዝበሃል ምእላይ ስርዓት ኣሎ ምድሓን ሃገር ኣሎ ምስግጋር ኣሎ እዚ ከዓ ኣካል ናይ ምስግጋር እዚ ክንብሎ ፀናሕና ንኣምነት ድሕሪኡ ዲሞክራታይዜሽን ኣሎ ሕጂ ሲ ገና ቅርብ እንታይ እዮም ዝብሉ ብዙሕ ግዜ ክንብርኩ ዘይክንብርኩ ታማይ ንብፃሕ እወ ትምስላ ትርጉም ኣሎ ግን ከዓ እቲ እውን ኣካል ናይቲ ቃልሲ እዩ زي جاجالو زي ناي مرداتها جاجالنا حجون ولا بز دياسبورا هلينا دلاينا تسعرنا جاجالو زي سبي تعر زي سنيتنا شو يسرحوا مثلا ناي نقحات ناي حبراوي مرداتها مهنات حدا كوهيرنت زغون ديسكورس كهلو لنا اب كل رئستات ينا تعرض لنا مثلا تزيلو تسكفتا قالو موزنا هالو تايدا زي يبدق زلنا زي تايدو نقبر لنا هنا ولا تيسي سرح كنا سرح كاتجورو نقدر أبتر في جزء كاتجورو نقدر هذا إذا project يو كنا عاي كم project يزوستو خم حدا عبي إذا ناي public sphere مفتار أبغداي قل خازي كونس ني حبراوي صبو public good تصرحه سرح يحجي تفل عليه سعرتات أنا أمن اليوم من سادنا وعلى سجد على حجي انت أمزلوا أنا مزان مزلوا 4 حموش تسب كوين كاب حدا أب حنت معالتي تمساسا أب حد أرقستي حدا أرقستي العلكا أمو مالتي مزلكا فلتقات مسجلخة تمكر أخاقبكا تقبرو أبركتو عامل غري إزي كمزي اسمع لكم لس الحقا أزي حجي تفضل با أزي دحربايت هذا لنا سبات كنكون غينا قالوا بتمكر بعدمي ناي عدمي ستاتون على حجي كروس جنريشنال متأخاب على بزي تمكرو زلو سبالو تمكرو زي يقولوا له قال فلت قسم له قال لي كمو ابتي ما اخلان حجي ازي تاس تسقيل كاي كون اذا 4 عرف ناي بعل زيم الحوار زلو له مالسي صعري كايدالو تغبار وني ازبلا اني تي ديسكورس اس لينغويستيك اكشن دعابي صقمنا كون نقحات كويس زلو خو مش نبلا لنا بزح غزي 10 غزي ازي نقحات لنا ስለዚህ سي مطفاء غزي يكونن كواد أبزح ريسورس بزح زي صقاتات سي تفعل له مده حناي اين السكف اتي صرح له حقو يتهسصنا زلو قال شلل نبلو نخون انتي كايد له افقدوا معسكرات افقدوا انتي موناي مالس خصومعو ذا سكب بزح نغرات له تقبرو تقبر زيتات كا غوني انت قصلس صقم يكونن بهلاي زربان وحلكم قابتلا علت مالتي ግን መወዳእታ ከም ለዋ ምናልባት እዚ ስኒት ናሲ ናቱ ዕላማ ካ ስለ ዝኾነ ኣብ ፍሉይ መደብ እዚ እዩ እቲ ዕላማ እዚ ንገብሮ ዘለናስ ነዚ እዚ ክንዕውት ኢልና ኢና ኢልካ ምዝራቡን ምግላፅ ኣድላይ ኮይኑ ይስማዓና ታንክ ዩ ዶክተር ጨፈና አልባጆን ወይ هدي حبيبي الله أصفاتكم يهم مقرب كتب الله تقول مساعته اوكي ثانك يو دكتور شفنا نتازول كواون الرابط كان لنا ندحريتكم مرسلكم سي ابت زمان قد لي نحن حدنا هنراقب كل ناسي اخبار تاع لهم قالين عن بحر اجي لا أخبار لومي ولا حنتي لن يبلكا ويتبلكا مالتي حجي تي أخبار كنول كلنا بتي جزيتي قال عوضات يردو نايسورا قال سرحتات تخايجدو نعوينا أخبار كنول كلنا مالتي تشعوزنا برنا رديت مالتي أبز زلنا وان كل جزء سينا هنا كابتر أبرئيس حزبنا بالإعلان زور زلو قفعتها الزنقلة
تسرعت قلطفو خيدينا ندل مالتي سرعت قلطفو خيد بزح سرحات انديز كايد زلو نابنت سلست عبيتي طرنافيتات يرأين أنا مالتي حدا زي ECDC Eritrean Democratic Alliance for Change አሎ 11 ሓደ ዝኾና ኤንቲቲስ ገለ ዘለውኦ ማለት እዩ እዚ ጥምረት ማለት እዩ ካልኻ ኤርትራ ፖለቲካዊ ሓይልታት ኤርትራ ኣሎ እዚ እውን 4-5 ዝኾና ፖለቲካዊ ሰልፍታትን ውድባትን ዘለውኦ እዩ ሳልሳይ ከዓ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ማለት እዩ ካልእ ነቲ ዘለና ናይ ለውጢ ስርሒታት ቀልጢፉ ንክዋሃድ እቲ ኣብ ውድባት ዝኣተወ ይኹን ዘይኣተወ ከዓኒ ናቱ ተራ ዝፃወተሉ ንኩሉ ኣብ ሓደ ወካሊ ዝኾነ ሃገራዊ ሓይሊ ንምስራት ከዓ ብኣሳላጢት ኣካል ዝካየድ ንጥፈታት እውን ነይሩ ኣብ ዝሓለፈ ወርሒ ዕውት ዝኾነ ኮንፈረንስ ተኻይዱ ነይሩ እዚ ከዓ እንታይ ማለት እዩ ንኩላህና ዝተወደብናን ዘይተወደብናን ደለይቲ ለውጢ ብሓፈሻ ኤርትራውያን ወከልትና እንመርፀሉ ኣገባባት ናይ ምርጫን ናይ ምዝገባን ኮሚሽን ንምቋም ዝዓለመ እዩ ማለት እዩ እዚ ከዓ ሓደ ካብቲ ነቲ ለውጢ ንገብሮ ቃልሲ ዝድርኽ ምዕባለታት እዩ እዚ ኣብቲ ክፉት ማኣዲ ዘተ ሰንበት ኣብ ዝካየድ ክኸይድ ዝፀንሐ ናብዚ ደረጃ ዝበፅሐ ምዕባለ እዩ ማለት እዩ ካልእ ናይ ምንቕቃሕ ጎስጓሳት እውን ኣሎ ዓርቢ ኣብ ሕዋር ወይ ከዓ ዲያሎግ ፎር ኮመን ኣዌርነስ ዓርቢ ዝካየድ መደባት ኣሎ እዚ ኣገዳሲ ተራ እዩ ዝፃወት ዘሎ ኣብ ዝሓለፈ 3 ዓመታት እቲ ልክዕ ዘይክኾን ክእል ግን 3 ዓመታት ንበልድሓን ዓብ ስራሕቲ እዩ ገይሩ ነቲ ብሰንኪ ናይ ቋንቋ ሕፅረት ኣብ ዝተፈላለየ ሩማት ጥራይ ኮይኑ ካልኦት ከንታይ ይገብሩ ኣለዉ ዝብል ንምርዳእ ፀገም ዝነበሮ ብክልተ ቋንቋታት ብትግርኛን ብዓረብን ማዕረ እናተርጎመ እቶም ኣብኡ ዘለው ብፆት ኩሎም ምስጋና ዝግብኦም ሎሚ እውን ምሳና ግርማይ ዘምኪኤል ኣሎ እዛ ሳወሚ ኢሉ ኣትዩ ዘሎ ግርማይ ዘምኪኤል ስፔሻሊ ፍሉይ ምስጋና ዝግብኦ ዳርጋ ካብ ትግርኛ ናብ ዓረብ ካብ ዓረብ ናብ ትግርኛ ነዚ ኩሉ 3 ዓመታት ብዘይ ምቁራፅ እንዳተርጎመ እቲ ዘለና ኣፍልጦን ርድኢትን ኣብ መንጎ ዝተፈላለየ ኤርትራን ኮሚኒቲስ ናይ ብሓቂ ከም ዝፀብብ ኣብ ምግባር ዓብይ ተራዮም ተፃዊቶም ማለት እዩ ሰኒትና ከዓ ቀዳሚ እቲ መደባቱ ዝካየድ ካብ 2019 ጀሚርና ክሳብ ሕጂ ዓቕምና ዝፈቅዶ ነካይድ ኣለና ማለት እዩ ሕጂ ከምዚ ኣያ እስማዒል ይኹን ዶክተር ጨፈና ዝገለፅዎ እዚ መደባት እዚ ኣብቲ ነቲ ስርዓት ንምልዋጥ ዝካየድ ዘሎ ፃዕሪ ኣብኡ ዝኣቱ እዩ ማለት እዩ ምክንያቱ ንቕሓት ዘይተሓወሶ ጠበንጃ እንድሕር ሒዝካ ፀላኢኻ ምሰልገስካ እንታይ ከም ትገብር ኣይትፈልጥን ኢኻ ፅባሕ ንግሆ ኣብ ኤርትራን ስርዓት መሰልገስካ ከመይ ዓይነት ስርዓት ኢኻ ክትተክል ካብ ሕጂ ፈሊጥካ እንተ ዘይፀኒሕካ ልክዕ ከምዚ ዘጋጠመና እቲ ኩሉ ዝኸፈልካዮ መስዋዕቲ ተጨዊ ዝተርፍ ማለት እዩ ሕጂ ከምኡ ንኸይንኸውን ንቕሓትና ኣብ ሓደ ንምምፅኡ ብብዙሕ መዳያት ፃዕሪ ይካየድ ኣሎ
ሓደ ክጠቕሶ ዝግባአኒ ዝረሳዕኮ እውን ትካል ኤሪፒኤስ 100 ደኾኑ ዋላ 200 ኤርትራውያን ምሁራት ዘለዎ ትካል እውን ዓበይቲ ኣስተምህሮታት ኣካይዲ እዩ ዌብሳይት ኣለዎ ዶኩሜንታት እውን ዘካየዱ መፅናዕትታት ፅባሕ ንግሆ ኣብ ኤርትራ ድሕሪ ምስጋር ከመይ ጌርና ንሰሃገር ናብ ዲሞክራሲ ዝብል ብዙሕ ሰሚናራት ይካይዱ ካልእ ኤርትራ ፎካስ ልክዕ ብተመሳሳሊ ብዙሕ ኮንፈረንሳት ገይሮም ብዙሕ ሰነዳት እውን ገዲፎምልና ኣለዉ ካልእ ኤርትራያን ስኒት ኤርትራዊ ስኒት ንእጅቲ ሙሉእ ክስታይ ግን ደሓን ስኒት እንድሕር ኢልና ኣብኡ እውን ብዙሕ መፅናዕታዊ ስራሓት ተኻይዱ እሱን ብምሉኡ ህዝቢ ይከታተሎ ነይሩ እዚ ኩሉ ዝጠቕሰልኩም ዘለኹ ሰነዳት ኣብ ስኒትና ዶትኮም ብምሉኡ ኣሎ ብውሕዱ እቲ ሊንክ ናብኡ ዝወስድ ኣሎ ሕጂ ነዛ ሓወይ ሃይለ ፍረዝጊ ዘቕረባ ካልኦት ሰማዕቲ እውን ብትከታተልዎ ዘለኹም ብዙሕ ስራሓት ዝካየድ ዘሎ ኤርትራያን ኤሪ ፕላትፎርም እውን ተመሳሳሊ ብዙሕ ስራሓት ገይሮም እዮም ናቶም ዶኩሜንት እውን ኣብ ስኒትና ዶትኮም ኣሎ ስለዚ ብዙሕ ናይ ምንቕቃሕ ስራሓት እዩ ዝካየድ ዘሎ እሞ ሓደ ግዜ ሲ ኣያና ሓርበኛ ቀይሲ ኣሕመድ ቀይሲ እንታይ ኢሉ ነይሩ ሲ ኣብ ገለ ኢንተርቪዋት ተጋድልቲ ክነኣቱ ከለና ነስመራ ሲ ዳርጋ ርእሲ ዘይብልና ኢና ኣቲና ዝዓይነቱ ቁርብ ቃል ሰንዲ ነይሩ እንታይ ማለት እዩ ፅባሕ ንግሆሲ እቲ ፀላኢ ምስ ሰጎግናዮስ ከመይ ጌርና ኢና ውሕስ ዝኾነ ኩነታት ንፈጥር ኣብ ዝብልሲ እኩል ዝኾነ ምድላዋት ኣይገበርናን ነርና ፕራክቲስ ኣይገበርናን ዝብል መልእኽቲ ንምሕላፍ ኢኹም ተዛረቦ ስለዚ እዚ ሕጂ ንገብሮ ዘለና እቲ ሰብ ብከምኡ ክርድኦ ኣለዎ እቲ ሊንክ ናይቲ ንሕና ነካይዶ ዝነበርና ሰሚናራት ኣብ ፌስቡክን ናብ ውሽጢ ገዛን እውን ሰዲደልኩም ኣለኹ ክትከታተልዎ እንትኽእሉ ኢኹም ቅድሚ ሕጂ ዝኸይድ ዝነበረ እቲ ዝቐረበ ርእቶ ፅቡቕ እዩ ግን ኩሉ ንሓድሕዱ ተመላላኢ መደባት እዩ ዝካየድ ዘሎ ብዙሕ ኣብነታት ዴር ኣጠቒሰ እምበር ኣብ ብዙሕ ፕላትፎርምስ ብዙሕ ፃዕርታት እዩ ዝካየድ ዘሎ ከምኡ ድማ እዞም ናይ ሜይንስትሪም ሜድያ ኩሎም ካብ ኣሰና ኤሪሳት ኤሪፒኤም ሬድዮ ኤረና ከምኡውን ዩቲበራት ብዓቕሞም ዝገብርዎ ዘሎ ስራሓት እውን ኣዝያ ዓብ ስለ ዝኾነ እቲ ልዕሊ ኩሉ ንዓይ ዘሐጉሰኒ ብፍላይ ኣብዚ እዋን እዚ ኩሉ ግዜ ዝምነዮ ዝነበርኩ ከዓ ንሓድሕዶም እናተለቃቅሑ ነቲ ፀፅቡቑ እናወሰዱ ንዑ እንዳማዕበሉ ኣቃልሕዎ ከለዎ ከዓኒ ሓደ ዘሐጉስ ነገራት እዩ ማለት እዩ ኣብ ዝሓለፈ ዓመት ኤሪፒኤም ንልዕሊ 70 ዩቲበራትን ኣብ ሶሻል ሚድያ ዝነጥፉን ነፃ ዝኾነ ናይ 3 ወርሒ ናይ ሜድያ ትምህርቲ ሂቦም ማለት እዩ እዚ ከዓ ኣዝዩ ክምጎስ ዝግብኦ እዩ ክቕፅል እውን ዝግብኦ እዩ ማለት እዩ ስለዚ ብከምዚ ኢና ንቕሓት ናይ ህዝቢ ኤርትራ ኣብ ሓደ ከነምፆ ንኽእል ሕጂ እቲ ንቕሓትና እንተደኣ ማዕቢሉ ነቲ ከነምፆ እንደሊ ለውጢ ኣብ ውሽጥና ክንፈጥሮ እንደላ ሓድነት ክሕግዘና ይኽእል እዩ ማለት እዩ ስለዚ እቲ ዕላማ ናይ ስኒትና እውን ንሱ ስለ ዝኾነ ንዑ ኢና ሰረ ፀኒሕና ብሕጂ እውን ንዕኡ ከነተባብዖ ኢና እንደሊ ማለት እዩ የቐኒለይ ሰገድ ሓወይ የቐኒልና ጆን ነቲ ነብሪ ዋላ ጠቕልላ ኣቢልካ ነዚ ኩነታት ሜድያን ጎስጓስን ናይ ሶሻል ሜድያን ናይ ገለኛ ሓዳርጋ ኣሰሲብካ እሞ
صبغي هو ما مرة بنتو نخون يوم قال انتي يقبر له ማለት አለና ልዩ ሰብ اوكي ግርማይ ዘምፅእ ይመስለኒ ሓፍ ኣቢሉ هو ግርማይ هو بمجمرتا حند مسيخوم كم وين مسنيتنا نتسقبروا لهم ساعات مسلمتا سمع له هو سمع الله نسجد تأبي الله تعشمو أصل نقاشانا خا ب مالت مسكانا أنا انتهز بالابتي ناي بهلي قرب باب ونشتي حساب كالعل دليانيري على الدكتور شفنان كله ودا قرب ستاي بلتامبر حدا ناي سنة آلات ستاي سنتاي بل بطعمي زتنقق إذا سرام قال زي أخي تقوان فني بلان بحل موت انتاي مالتي بحل خيولوني بل هو حجي أبو بزح نقرات كنت أكس نغقلينا جن توارا راسي وين ولا وين تي منجستي كنت تزدل أكسلريت ولا وين انت زي قبرو بقال مخنيات وين كخيد سلزخل نعوين عقبنا كن كيد سقابت زخونه زخون كأل كوينيس مع النسخة بهلك نبلن كلنا كبرتاتن حبرتاتن نكل بوليتيكاون كتباون محبراون هوتنا زمأزونيو إذا أنت دع خوينو كل جزية أب زخونه يخون درجان هالو تي كتباوي يخون محبراوي يخون بوليتيكاوي يخون من محداراوي يخون هوتنا كمئذن نريوينا بعلاو نجارات كاتري كاب تي تراديشنال نبلو ويوين تي جينا تمنجستي بزح إيدو زين برلو بوتاتات كاب استفعل مخنياتات بزرخبو حبريتان هوتهم قرب نقدميت خيد تريئي سلازي زغمتاوي امبر يخيديو تي بهلي وي تي معبلنا كابت زنبرو نابكال اندا تسغاغري يخيد انا سزي انتاير يني مجمرتان سمين دنكل زخوت كلوس ابتجماجم بحري معات ناي بغانصلا زخدا وي بزنصلا ناي قدم زخدا مراخب نيرنوم بزي ناي زخونه يكون حجز بتي كابت خبابيوم زرخبو معبلناتات نعن قديفوم ناب ناي بديزل انجن كخدا زخلا نجر لويتهم زغم كبلو تريوم مالتي وحجي كاب حده اجباب اكايدا زنبروم ناب كال تسغا ازي وصيت ناي تحبريتاي يمن كيدوم ديوم رخيبومو حد سبات كاب اتوم نقحات كوينوم اب حد بوتا خيدوم المجمرتا عنتناي موتور فوربورد ويغلا غزيوم سلازمصو ساخا مالت نقطباوم بتعمي لوطي سلازر ايت نعو سعيبوم مالتيو سلازي كمزيوم عين السبات وين يمرحو يوم نتي خستاي كبليلين كم زيلنا جن لكعيو اتي قدي نايت منقستي مزي هلو بطعم زقمتاوي كخون يخئليو اب قلقل اوانوين بقلقل كاب عقموم نلعلي بزخونه مخنياتات تداخيمو وين كتريو تخئليخا زي زرئي خوون غزار سي دحرته كله مس إثيوبيا زنبره زمدنا بستقارصه تخلو زغفف زنبره عسان عسب مخاد بسقارصه نيمن كبصحو زخلو خا ناي برديو ناي كال فاسيلتي سلازي بلوم بقى ابناش تنقدات تحاصيروم حجي منغستي وي وين اتي تزنبرنا ودب سقاب كندتي معبول نيرو انت زخون اذا عين الشجرات فتحو نقدميت كمز ونشاف كغبرو يخيل سلازي اتي صعرتات نايتوم اتي تراديشنال ستايل نبلو ابو دوتا ايرين ينتدأ حبريتا كهبو زخيل ولا وين ما مهران ديوم ابتبوتها اليوم
ሓካይም ድዮም ኣብቲ ቦታ ሃድልዮም እዚኣ እኮ ከምዚኣ ክትግበር ትኽእል እያ እንተደኣ እናተባህለት ሓበሬታ ቀልጢፉ እቲ ህዝቢ ክስታይ ከብል ከም ዝኽእል እዚኣ እንታሽሙ ንክገብር ኢለ ስለዚ ልክዕ እዩ እቲ ባህሊ መሰጋገሪኡ ድሓር ካልእ ተፈላለየ ነገራት ክህሉ ይኽእል ሙዚቃ ክህሉ ይኽእል ኣኪብካ ድዩ ዋላ ካልእ ስነ ፅሑፍ ክህሉ ይኽእል ፀወታታት ክህሉ ይኽእል ናይ ስፖርት ነገራት ክህሉ ይኽእል ስለዚ ኣብቲ ሕብረተሰብ ዝዋስኡ ደሓን ዝኾኑ መንቋሕቋሕታ ዘለዎምን ከምኡ ከዓኒ ኣብቲ ቦታቲ ከም ሓካይም ከም መምህራን ዝኣመሰሉ እንተደኣ ሃልዮም ኣብቲ ምስግጋርሲ ዓብይ ተራ ይህልዎን ልክዕ እዩ ክንዲ ተራ ናይ መንግስቲ ይከውንን እንተደኣ ዓንቂፁካ ኣይትኸይድን ኢኻ ኣይትሸይጥን ኢኻ እንተደኣ ተባሂልካ እቲ ካልእ ጉዳይ እዩ ስለዚ ነዚኣ ክብል ኢለ የቀኒየለይ يغني أعتبره I think እሞ ገለ ትዕዝብትታትኩም ኣብዛ ዝነበረ ተስተምህሮም በራንብሩ እሞ ናይ መወዳእታ ምናልባት እንድሕር የለን ኣብ ሓፈሻዊ እስታ ክንከይድ ወይ ድማ ምስቲ ዝነበረ ብምንፃር ምዝ 3-4 ዝሓለፈ 40 እንደዚያ ንፃብ ገለ ቁርብ እንድሕር ክስታይ ኣለኩም ኮይኑ ገምጋም ተለኩም ጆን እንታይ ሓይሽ ትብል እስካሁን ምናልባት ንፕሮፌሰር ምናልባት ገለ ሓሳብ ክህብ ተዘሕዘቶም መጀመርያ ና ወላ ሓንቲ ሓሳብ የብለይን ስለዚ ብወገነይ ወዲእ ኣለኹ ሕቶታት ኩሉ ፅቡቅ እዩ ነይሩ ንኩሉ ብዝግባእ መልሲ ክትቦ ከቢድ እዩ ምክንያቱ እቲ ሕቶታት ብርቱዕ ስለ ዝኾነ ዝኾነ ግን ካብ ሕቶታት ይኹን ዋላ ካብቲ ዝቐረበ መፅናዕቲ ቁሩብ ጠቕሚ ረኺብና ኣለኹ ንከውን ተስፋ ገብር ኣነ ንእዝን ኩለን 4 ናይ ዘኒ ሰሚናራት ዝተገብራ ኣብዚ ኒያታዊ ሕግታት ብጣዕሚ ጠቃሚ ኮይኑ ይረኺበዮ ስለዚ ንዮሃንስ ጠቕላላ ንስኒትና ብዙሕ ከመስግነኩም ይደሊ ስለዚ ካልእ ተወሳኺ ነገር የብለይን ድሓን ሕደሩ ናብ ዝኸዳ ቁሩብ ክስታይ ስለ ዘላትኒ ክወፅእ እየ ስለዚ ኣብ ዝመፅእ ዘሎ ሰሙን ፅቡቅ ይራኽበና ቻው እሺ ኦኬ ፕሮፌሰር ንሕና እውን ቅድሚ ምኻድ ከነመስግን ያ ማለት ጊዜ ሂቡ ነዚ ከም መፅናዕታዊ ፅሑፍ ከተቕርብ ኩሉ ግዜ ይብዛሕ ይወሓድ እቲ ሰብ እቲ ዘሎ ፍልጠት ምክፋል ተበግሶ ምውሳድ ይደልዮ እሞ ነቲ ተበግሶ ይኹን ነቲ ዝወዓለ ምሸት ይኹን ነቲ ግዜ ይኹን ንኩሉ ብወገነይን ብወገን እዞም ምሳና ዘምሰዩን ወይ ዝወዓሉ ብካልእ ሳይት ተለኹም ከዓ ከመስግን ፈቱ ካልእ ንዓኻትኩም እቶም ምሳና ዘምሰኹም ኣትሊስት ነቲ ዘሎ ሓበሬታታት ዝካፈሉ ከተብሉ ቻለንጅ ምግባር እውን ንባዕሉ ናቱ መስርሕ ናይ ፍልጠት እዩ እሞ ኣዝየ መስግነኩም ብወገነይ ነተን ዝነበራ ኣስተምህሮታት ብምትሓዝ ዝቐረበ ምዃኑ ገለ ዝተበትካ ሓበሬታ ከይህሉ ነተን 4 ሰለስተ እውን ምክትታል ከድሊ እዩ ንካልእ እውን ብከምኡ ምርዳእ ከድሊ እዩ ማለት እዩ ብምትሓዝ ናበይና ክንሰግር ብድሕሪ እዚኣ ምናልባት በዓል ጆን እዮም ክሕብሩና ስለ ጆን ቅድሚ ፕሮፌሰር ምኻዶም እስካሁን ክትብሎ ዘለካ ናብ ስኒትና ወገን ንስኒትና ወኪልካ የብለካ ማለት እዩ ናባኻ ገዱ ኦኬ ታንክ ስክሪን ሼር ገይረ ኣለኹ ሓቂ ይረኣየኩም ዲ ረኣየኩም ኣሎ ንዓኹም ምሽ ያ
راين بار هو حافشاوي سئلي نمهاب ندي دلي እዚ ናይ ሎሚ ሰሚናር ከምቲ ዓንቶ እውን ትንክፍ ዘበልክዎ ሕጋዊ ትካላት ንምህናፅ ጥዑይ ሃገረ መንግስቲ ብዝብል ይጀሚሩ ኣብዚ ሰፊሕ ዝኾነ ሰሚናር ተካይዱ ነይሩ ካብኡ ቀፂሉ ምዚ ዝተኣሳሰር ምክንያቱ እዚ ሰሚናር እዚ ከም መበገሲ ናይዚ ናይ ሎማዓንቲ ዝበፃሕናዮ እዩ ነይሩ ጃጅ ሃብተኣብ ናይ 15 ዓመት ናይ ሕጊ ተመክሮ ውሽጢ ኤርትራ ዘለዎ እዩ ብሰፊሑ ከመይ ኢሉ እቲ ሕጊ እቲ መሰላት ናይ ህዝብና ተመንጢሉ ከም ዘሎ እቲ ዘይሕጋዊ ኣሰራርሓ ኣብ ምንታይ ኣቲና ከም ዘሎ ብሰፊሑ ገሊፅልና ማለት እዩ ስለዚ እቲ ጥዑይ ሃገረ መንግስቲ ሕጋዊ ትካላት ከም ዘድልዮ እቶም ሕጋዊ ትካላት ከዓ ኣይኖት ክኾኑ ከም ዘለዎም ዳሕሲስና ማለት እዩ ካብዚ ቀፂሉ እቲ ቀዋማዊ መትከላት እንታይ ማለት እዩ ሃገራዊ ዕላማታት ከ እንታይ እዮም ኣብ መንጎ ክልቲኡ እንታይ ዓይነት ምትእስሳር እዩ ክህሉ ዝግብኦ ስለዚ ብመንፅር ናይታ ክትመፅእ እንደልያ ኤርትራ ዝዳህሰሰ እዚ ከዓ ብሰፊሕ መደባት ቀሪብና ካብኡ ቀፂሉ እንታይ ዓይነት መንግስታዊ ስርዓታት እዮም ዘለው ኣብ ዓለምና ምእኩል ዘይምእኩል ከምኡ ድማ ፌደራሊስት ስርዓታት ከም ዘለው እዚኣቶም ከዓኒ ሰለስተ ዓበይቲ ፓነሊስት ወይ ከዓ ተዛተይቲ ነይሮምና ማለት እዩ ዳኛ ሃብተኣብ ዶክተር መሐመድ ኬር ፕሮፌሰር ኪዳነ መንግስትኣብ እዚ ናይ ሎም ፕሬዘንተር ማለት እዩ እዚ ከዓ ብዕምቆት ተመክሮ ናይ ካልኦት ሃገራት ከመይ ከም ዝመስል ናይ ነፍሲ ወከፎ ብልጫን ኣሉታታትን ኣብ መንጎ ሰለስቲኡ ከዘመሳስሎ እንታይ እዩ ዘሎ ንኤርትራ እንታይ እቲ ዝሓሸ ከዋፃ ዝኽእል ኣብ ዝብል ከዓኒ ሰፊሕ ሰሚናር ተካይዱ ነይሩ ካብኡ ቀፂሉ እሞ እዚ ጥራይ እኩል ስለ ዘይኮነ እቲ ያታዊ ሕጊ ናይ ሃገርና እውን ክድህሰስ ኣለዎ ተባሂሉ ንሳቶም ብዝተሰማምዕሉ መንገዲ ከዓኒ 4 ተኸታተልቲ ሰሚናራት ኣብ ዝወርሒ እዚ ጌርና ማለት እዩ ንሳቶም ቀዳመይቲ ኣገዳስነት ያታዊ ሕጊ ኣብ ዘበና እንታይ እዩ ዝብል በዞም ትሪኦም ዘለኹም ተዛተይቲ ቀሪቡልና ማለት እዩ ዳኛ ሃብተኣብ ከምኡ ድማ ኣቶ ሰገድ ሓጎስ ናይ ሎም ሞደሬተርና ማለት እዩ ኣብዚ ስፍሕ ዝበለ ከም መእተዊ ናይ ያታዊ ሕግታት ዘተተካይዱ ማለት እዩ ቀፂሉ ኣገዳስነት ያታዊ ስርዓት ኣብ ምሕደራ ህዝብን ስርዓት ምሕደራ መሬትን ብዝብል እውን ዳኛ ሃብተኣብን ኣቶ ዕቅባስ ቅድቡስን ከምኡ ድማ ፕሮፌሰር ኪዳነ ከዓ ከም ሞደሬተር ኮይኑ ዘካየዶ ሰፊሕ ሰሚናር ከዓ ተካይዱ ማለት እዩ ብድሕሪኡ ክልተ ተኸታተልቲ ሰሚናራት ስዒቦም ሓደ ተራ ያታዊ ሕጊ ኣብ ምዕቃብ ክብርታት ህዝቢ ኤርትራ ዝብል እዚ ከዓ ብዶክተር ሙሴ ተስፋ ገርግስ ተካይዱ ማለት እዩ ሰፊሕ ሰሚናር ካብኡ ቀፂሉ እዚ ናይ ሎም መዓንቲ ተመክሮ ካልኦት ሃገራት ኣብ ኣጠቃቅማ ያታውን ዘበናዊ ሕግታት ጥቕሙን ጉድኣቱን ዝብል ከዓ እዚ ናይ ሎም መዓንቲ ሰሚናርና እዩ ነይሩ ማለት እዩ ካብዚ ዝቕፅል እቶም ኣቕረብቲ ናይዚ ዘተ እዚ ክዝትዮም ማለት እዩ ናበይ ገፅና ኢና ክንከይድ ዝብል ከዓ እሳቶም ክመርሑና እዮም ስለዚ ናይ ሎም መዓንቲ ኣቕራቢ ፕሮፌሰር ኪዳነ ብጣዕሚ
ፅሙቕ ኣቢልካ ስትራክቸር ብዝኾነ መንገዲ ኣቕሪብካልና ብጣዕሚ ምስጋና ንዓኻ ይኹን። ሞደሬተር ከም ወትሩ ብጣዕሚ የቐኒልና ፅቡቕ ኣተኣላልያ ተሳተፍቲ እውን ከምኡ ዘቕረብኩሞ ተወሰኽቲ ሓሳባት ኣሃብቲምዎ ነቲ ትሕዝቶ ንቐፃሊ እውን ተሳትፎኹም ኣይፈለየና። ከምኡውን ተኸታተልቲ ነዚ መደብ እዚ ናብ ኩሉ ክባፃሕ ተሓጋገዙና። ንሕና ሼር ናይ ምግባር ከምቶም ካልኦት ብዙሕ ኣፍልጦ የብልናን፣ ግን ኢደ ኢድ ካልኩም ጥቕሙ ሪኢኹም ሸር ጌርኩሞ ነቲ ከነሕውቶ ንደሊ ዕላማ ሓጋዚ እሞ በዚ መንገዲ እዚ ኣጋጣሚ እዚ ንምሕፀነኩም የቐኒልና ብስም ስኒትና ኔትወርክ እሞ ናይ ሎም ሰሚናርና ኣብዚ ንውዳእ ኣለና። ዝኸይድ ዘሎ ላይቭ ስትሪም ንሓፅቦ ኣለና ሕጂ ብሩኽ ምሸት ብሩኽ መዓልቲ ኣብ ውሽጢ ገዛ ዘለና ነፃ ዕላል ክህልወና ክእል እዩ። ሬከርድ ክንዓፅቦ ኢና።